ኤርትራውያን ተቀዳደምቲ ብሽክሌታ ዳንኤል ተክለ ሃይማኖትን መርሃዊ ቅዱስን ምስ ክለብ ኤምቲኤን ተጸምቢሮም ሙሉእ ትሕዝቱ ተስፋልት መብራህቱ ብመልክዕ ጸብጻብ ቀርበልና እዩ ኤርትራዊ ፕሮፌሽናል ተቀዳዳማይ ዳንኤል ተክለ ሃይማኖትን ናብ መሰልጥን ማእከል ዓለም ለኸው ማሕበር ቅድድም ብሽከታ ክስልጥን ዝጸንሐ መርሃዊ ቅዱስን ምስ ደቡብ አፍሪካዊት ክለብ ኤምቲኤን ከም ዝተጸምበሩ መርበብ ሓበሬታ ዳሃይ.ኦርግ ንሱፐር ስፖርት ብምጥቃስ ኣብ ዘርግሖ ሓበሬታ ኣፍሊጦም ዳንኤል ተክለ ሃይማኖትን መርሃዊ ቅዱስን ንወቅታት ቅድድም ብሽከታ 2014-15 ዓመተ ምህረት እዮም ምስ ፕሮ ኮንቲነንታል ክለብ ኤምቲኤን ክወዳደሩ ተሰማሚዖም ዘለዉ ዳንኤል ተክለ ሃይማኖት ኣቀዲሙ ንክልተ ዓመታት ምስ ኣውስትራልያዊት ፕሮፌሽናል ጋንታ ኦሪካ ግሪንኤች ክወዳደር ከም ጽንሕ ዝፍለጥ ኮይኑ መርሃዊ ቅዱስ ድማ ንልዕሊ 7 ተዋርሕ ኣብ መሰልጥን ማእከል ዓለም ለኸው ማሕበር ቅድድም ብሽከታ ስዊዘርላንድ ኢግሊ ልምምዳቱ ከካይ ጸኒሖም ወዲ 19 ዓመት መርሃዊ ቅዱስ ሎማ ዓመት 4 ዓበይቲ ዓወታት ማለት ኣብ ፈረንሳ ኢጣልያን ኤርትራን ዓበይቲ ዓወታት ከመዝግብ ጸንሐ መንእሰይ ተቀዳዳማ እዩ ብዘይካዚ መርሃዊ ኣብ ቮልታ ሳይክሊስታ ሊዮን ብድምር ናይ ግዜ ውድድር ካልኣይ ተርታ ከም ዝሓዘቡን ኣይርስዕን ኣብ ዝተፈላለዩ ዓበይቲ ናይ ኤውሮጳ ውድድራት እኹል ተመክሮ ቀሲሙ ዘሎ ዳንኤል ብወገኑ ዝሓለፈ ዓመት ኣብ ቮልታ ስጳኛ ብምስታፍ ኣብቶም ብግራንድ ቱር ዝፍለጡ ዓበይቲ ውድድራት ቅድድም ብሽከታ ዓለም ዝተወዳደረ ናይ መጀመርያ አፍሪቃዊ ከም ዝኾነ ዝዝከር እዩ ዳንኤል ተክለ ሃይማኖት ብዛዕባ ሓዳሽ ጋንቱ ተሓቲቱ ዝሃቦ መግለጺ ነዛ ጋንታ አፍሪቃዊት ብምዃና መሪጸያ ምዛ ጋንታ ምፍራመይ ሕጉሴ ኣብ ነፍሰይን ብቕዓተይን ኣሚነ ድማ ምዛ ጋንታ ኮይነን ዓመታን ዝካየድ ውድድራት ዝሓስብ ዘለኹ ክብል ገሊጾም መርሃዊ ቅዱስ ብፍላይ ዓቐባ ብምሕኳር ዘለዎ ብቕዓት ከም ዘድንቆ ዝገለጸ ዳንኤል ቅድድም ብሽከታ አፍሪካ ናብ ዝለዓለ ደረጃ ይበጽሕ ከም ዘሎ ደቡብ አፍሪካዊ ዳረን ኢምፔይ ወኒንዎ ብዘሎ ብቕዓት ክንርዳእ ንኽእል ኢና ኢሉ ደቡብ አፍሪካዊ ዳረን ኢምፔይ ምስታ ዳንኤል ኣቀዲሙ ዝወዳደረላ ዝነበረ ክለብ ኦሪካ ግሪንኤች ኮይኑ ኣብ ናይ ሎሚ ዓመት ቱር ዲ ፍራንስ ብጫ ማልያ ክለብስ ከም ዝኽኣለ ዝፍለጥ እዩ ዳንኤል ከም መራሕታ ጋንታ ኮይኑ ከም ዝወዳደር ዝሓበረ ኣካያዲ ስራሕ ክለብ ኤምቲኤን ዶግላስ ራይደር ንመርሃዊ ቅዱስ ንመጻእ ከንጸባርቆ ብዝኽእል ብቕዓት ከም ዝጠመትዎ ገሊጹ ደቡብ አፍሪካዊ ክለብ ኤምቲኤን ቅድሚ ሒደ ሳምንታት ንሌኑስ ጋርድማን ከም ዘፈረመ ዝፍለጥ እዩ ኣብዚ እዋን እዚ እታ ጋንታ 17 አፍሪካውያን 7 ድማ ኤውሮጳውያን ተቃደምቲ ሓቂፋላ ንዳንኤልን መርሃውን ደሚርካ ኣብ ክለብ ኤምቲኤን 5 ኤርትራውያን ተቃደምቲ ተሓቂፎም ኣለዉ ማለት እዩ ዝኸበርኩም ተኸታተልቲ ኣህጉራዊ ዜናታት ሒዝና ድሕሪ ዝሓጻር መሰጋገሪት ክንመለሰኩም ኢና ምሳና ጽንሑ